ውይይት ሲያደርጉ የነበሩ ጤናስትልን ተመልካቾቻችን አሁን የደረሰን ዜና አለ። ከአማራ ፋኖ ብሔራዊ ኃይል መግለጫ ተሰጥቷል። የቋራ ቃል ኪዳን በሚል የተሰጠው መግለጫ በቅርቡ ወደ አንድነት ለመምጣት ውይይት ሲያደርጉ የነበሩ ሰላም ተከታተልት መደበይ ሰላም ከመይ ትኾኑለኹም ሰላም ዲኹም ከመይ ለኹም እምባር ሎማዓንቲ ኣብ ቋራ ጎንደር ዝተገብረ ናይ ሓድነት ጥምረት ናይ ፋኖ ሓበሬታ ክህበኩም ስለ ዝደለኹ እየ አብይ አሕመድ ዕድመ ስልጣኑ ይቃረብ ኣሎ ማለት እዩ ንሕና ከዓ አብይ አሕመድ ተኣልዩ ኣብ ኢትዮጵያ ዝተረጋግአ ሰላም ክህሉ ህዝቢ ኢትዮጵያ ብሰላም ክነብር ህዝቢ ኢትዮጵያ ተኸባቢሩ ክነብር ኢና እንደሊ ስለዚ ንኦሮኒ ንሕና ንፋኖ በቃ ፋኖ ሓድነት ክገብሩ እንደልዮም ኢና ምውጋእ ዘይተረፈ ዋጋ ምኽፋል ዘይተረፈ ደም ምፍሳስ ዘይተረፈ አብይ አሕመድ ብድሮን ገይሩ ህዝቢ ኣምሓራ እናጥፍእ ከሎ ንስኻ ብዘይ ሓድነት ክትከይድ ሓላፍነት ዘሸክም ጉዳይ እዩ ስለዚ ኣብዚ እዋን እዚ ግን ዓብይ ስጉምቲ ንቅድሚት ከይዶም ኣለዉ ክንብሎም ንኽእል ኢና ፋኖ ኣብ ሓደ መፅኦም ኣለዉ ኣብ ሓደ ብሓደ ኣመራርሓ ብሓደ ኣዛዚ ከም ዝእዘዙ ኮይኖም ኣለዉ እዚ ዓደ ዓብይ ነገር እዩ ፋኖ ክብለኩም ከለኹ ናይ ጎጃም ፋኖ ኣለዉ ናይ ጎንደር ፋኖ ኣለዉ ናይ ወሎ ፋኖ ኣለዉ ናይ ኩሉ ፋኖ ኣብ ሓደ ኮይኖም ማለት እዩ ሓደ ወታደራዊ እዚ ዝእዘዝ መስርሕ ኣቂሞም ኣለዉ ስለዚ ንዓና ይሕጉስ እዚ ጽቡቕ እዩ ንምንታይ ጽቡቕ ዝኸውን መሲልኩም ኢትዮጵያውያን ቀልጢፎም መፍትሕ ከምፁ ስለንደልዮም ማለት እዩ አሁን የደረሰ ሽግሮም ክፈትሑ አማራ ፋኖ ሕጂ ሽግሮም ክፈትሑ ኢትዮጵያውያን ተኽኢሎም ንሕናውን ብሰላም ንነብረሉ መንገዲ ክፍጠር እዩ ስለዚ ዋላ ኢትዮጵያ ተሃሉ ኣይተሃሉ ካልእ ኣርእስቲ ኮይኑ ግን ሓድነት ገይሮም ንጸላኢኦም ምምካት ንባዕሉ ሓደ ነገር እዩ ዝብል እምነት ኣለኒ ስለዚ ዓብ ስጉምቲ እዩ ክብሎም ይደሊ ንናይ ፋኖ ኣመራርሓ ንብምልኦም ናብ ሓድነት ዝመፁ ማለት እዮም ስለዚ ሎማዓንቲ እዚ ዝመስል ፕሮግራም ብሔራዊ ኃይል መግለጫ ተሰጥቷል። የቋራ ቃል ኪዳን በሚል የተሰጠው መግለጫ በቅርቡ ወደ አንድነት ለመምጣት ውይይት ሲያደርጉ የነበሩ የአማራ ፋኖ አደረጃጀቶች ያወጡት የጋራም የቃል ኪዳን መግለጫ ነው። መግለጫውን ቀጥሎ እናቀርባለን። እቶም ትግርኛ ዴት አምሓርኛ ዴት ፈልጡ እንታይ ዝብል ዘሎ ናይ ቋራ ናይ ሓባር መግለጫ አውፅኦም ኣለዉ ናይ ሓባር ሓድነት ገይሮም ኣለዉ ኣብ ቋራ ዝተባህለ ክንገብር ኢና ኢሎም ስለ ዝነበሩ ነቲ ዝብልዎ ዝነበሩ ናይ ሓድነት መስርሕ ኣብ ቋራ ናይ ቃል ኪዳን ሓድነት ዝብል ሰሚዮም ኣለዉ ኢሉ የአማራ ህዝብ የጀመረው የህልውና ተጋድሎ በከፍተኛ ሁኔታ የተጋጋለበት ዘመን ላይ እንገኛለን። የአማራ ክልልን ጨምሮ በበርካታ የአገሪቱ አካባቢዎች እየተደረገ ያለው የህልውና ትግል ህዝባዊ መሰረት ያለው በመሆኑ በአንድ ወጥ ድርጅት እየተመራ ባይሆንም አመርቂ ውጤት እያስመዘገበ ይገኛል። ትግሉ ግለቱን ጠብቆ የበለጠ እንዲፋፋምና በአጭር ጊዜ የአማራን ህዝብ ነጻነት ያረጋግጥ ዘንድ ይህንን ትግል የሚያቀናጅና የሚያስተባብር የጋራ አመራር ያለው ድርጅት መውለድ ጊዜው ስጋብ ሕጂ በትዝነበሮ ቃልሲ ወላኳ ፋሒልና ንቃለስ ስጋብ ሕጂ ግን አመርቂ ዝበሃል ዓወት ረኺብና ኢና እዮም ዝብሉ ዘለዉ ተጓናፂፍና ኢና ብሉፅ ዝብሉ ንብሎ ዓወት ተጓናፂፍና ኢና ሕጂ ግን ካብኡ ዝበልፅ ንኽንገብር ካብኡ ዝበልፅ ስራሕ ንኽንሰርሕ እንተኾይና ብሓድነት ነቲ ናይ ሓባር ፀላኢና ክንጋፈጦ ኣለና ኢሎም ስለ ዝኣመኑ ናብ ሓድነት መፅኦም ኣለዉ ማለት እዩ የጠየቀው አንገብጋቢ ጉዳይ ሆኖ ተገኝቷል። ይህንን አንገብጋቢ ጥያቄ ለመመለስ በርካታ ሙከራዎች ተደርገዋል። ብዙ ውጣ ውረዶችም ታልፈዋል። በመጨረሻም የአማራ ህዝብ የናፈቀው ሀገር ወዳድ ኢትዮጵያዊ ሁሉ የተመኘው መላው የፋኖ ሰራዊት የጠበቀው ታሪክ እንዲፈጸም የጠየቀው ጉዳይ ተጠናቋል። የአማራ ፋኖ በጎጃም፣ የአማራ ፋኖ በወሎ ቤት አማራ፣ የአማራ ፋኖ አንድነት በጎንደርና የአማራ ፋኖ በሸዋ ከፍተኛ አመራሮች በጋራ ቋራ ጎንደር ባደረጉት ቀናትን የወሰደ መስራች ጉባኤ ዛሬ ግንቦት 1 ቀን 2017 ዓ.ም የአማራ ፋኖ ብሔራዊ ኃይል የተሰኘ ድርጅት መመስረታቸውን ለመላው ሰራዊታችን ለአማራ ህዝብና ለትግሉ ደጋፊዎች እናበስራለን። መላው የትግላችን ደጋፊዎችም እንኳን ደስ አላችሁ።
የአማራ ፋኖ ብሔራዊ ኃይል በአማራ ብሔርተኝነት የፖለቲካ ርዕዮተ ዓለም ላይ የቆመ ህዝባዊ ተጋድሎ የሚመራ ሲሆን የድርጅታችን ዋነኛ ተልዕኮም እየተደረገ ያለውን የህልውና ትግልና ህዝባዊ አብዮት ማስተባበርና ማቀናጀት ይሆናል። ድርጅታችን የአማራ ፋኖ ብሔራዊ ኃይል በኢትዮጵያ ሉዓላዊነትና አንድነት ላይ የማወላውል አቋም ያለው ሲሆን የአማራ ህልውና የሚረጋገጠውም ከሌሎች ኢትዮጵያውያን ኃይሎች ጋር በሚደረግ የጋራ ትግል የአብይ አህመድን የሽብር አገዛዝ በማስወገድ በምትኩ በሽግግር ሂደት በሚገነባ የጋራ መንግስት ምስረታ እንደሆነ ያምናል። ድርጅታችን የአማራ ህዝብ ተጋድሎ የህልውና ተጋድሎ ነው ስንል ህልውናችንን የተፈታተነውን መዋቅርና ትርክት መለወጥ እንደሆነ በጽኑ እንደማመናችን መጠን የወልቃይት ጠለምትና ራያን ጨምሮ በሁሉም የሀገራችን አካባቢ ያለ የወሰን የማንነትና ራስን በራስ የማስተዳደር ጥያቄ ለማስመለስ እንደሆነ እናረጋግጣለን። መዋቅራዊ ጥቃትን መቀልበስና ለአማራ ህዝብ ማህበራዊ ፍትህን የሚያስፍን ስርዓተ መንግስት መፍጠርን ታሳቢ ያደረገውን ትግል የሚመራ ማዕከላዊ አመራር መፈጠሩ የህልውና ትግል እያደረገ ላለው ህዝብ ተጨማሪ አቅም ይሆናል። ድርጅታችን በሙሉ አቅሙ ትግሉን እንዲመራ የሁሉንም ባለድርሻ አካላት ድጋፍ ይፈልጋል። የአማራ ፋኖ ብሔራዊ ኃይል አወቃቀር ጠቅላላ ጉባኤ፣ ማዕከላዊ ምክር ቤት፣ የስራ አስፈጻሚ ኮሚቴ እንዲሁም የአባት አርበኞች ምክር ቤትን አካቶ ህገ ደንብ በማጽደቅ ተቋቁሟል። የአባት አርበኞች ምክር ቤትን አርበኛ መሳፍንት ተስፉ እንዲመሩት መስራች ድርጅቶቹ ተስማምተዋል። የድርጅቱን አመራር በተመለከተ የመስራች ድርጅቶቹን አባላትና ሰራዊት ለማዋሃድ ጊዜ በማስፈለጉ የድርጅቱን እንታይ ዝብል ዘሎ ሓፈሻዊ ናብ ሓድነት መጽኦም አለው ኩላቶም በብታራ ከም መራሕቲ ኮይኖም ነቲ ግንባር ክመርሕዎ ተሰማሚዖም አለው። እቶም ቀንዲ ክንብሎም ንኽእል እቶም ፍሉጣት ወይ ከዓ ስሙያት ከም መሪሕነት መሬ ወዳጄ እዚ ሰለስተ ስሙያት አለው። እሳቶም ነቲ ካብ ቀዳማይ ስጋብ ሳልሳይ ስልጣን ሒዞም አለው። ካልእ ከምኡ እናበለ በዓል ጀነራል ማሞ ኩላቶም ኣብዚ ተኻቲቶም አለው። ስጋብ 13 መሪሕነት መሪጾም አለው ማለት እዮም። ስለዚ ናብ ሓድነት መጽኦም አለው። ሓድነቶም ከዓ ዝያዳ ንኣብይ ኣሕመድ ዕምሪ ስልጣኑ ዘቃላጥፍ ክኸውን ተስፋና እዩ። ስለዚ ኩላትና ደለይቲ ሰላም ደለይቲ ንህዝቢ ኣምሓራ ንህዝቢ ትግራይ ንህዝቢ ኢትዮጵያ ብሓፈሻ ሰላም እንምነ ከም ምዃንና መጠን ስለዚ ሓድነት ምግባር ቀሊል ከም ዘይኮነ ክሕብር ዝደሊ ከምዝሎ ክቡራት ተኸታተልቲ መደበይ ኩላትኩም ነዚ መደበይ ንሕና ኩሉ ግዜ ኣብዚ ከተስተውዕሉሉ ዘለኩም ዝምድናና ምስ ኩሉ እዩ። ምስ ኣምሓራ ዝምድና ክንገብር ኢና፣ ምስ ትግራይ ዝምድና ክንገብር ኢና። ኣብ ሓደ ተሓፂርና ጠጠው ንብለሉ መንገዲ ይኮነን። ስለዚ ዝምድናና ምስ ኩሎም እዩ። ንሕና ከባቢና ኣብ ምርግጋእ ኢና ክንጥመር ዘለና ማለት እዩ። ስለዚ ስልካ ፈላሊኻ ምኻድ ኣይኮነን። ናይ ሓባር ረብሓ ብሓባር ኢኻ ተረጋግፅ ዝብል እምነት እዩ ዘለኒ። ንስኻትኩም ከዓ ኮመንት ቀምጡለይ። ፋኖ እንኳን ደስ በለኩም። ፋኖዎች እንኳን ደስ አላችሁ። የኢትዮጵያ ህዝብ እንኳን ደስ አለህ። የአማራ ህዝብ በተለይ እንኳን ደስ አለህ። ስለዚህ አንድነት ማድረግ ቀላል አይደለም እያልኩ እሰናበታለሁ። ቴንክ ዩ ያኔ ለይሞ ብሩህ ማዓልቲ በዚህ ኔሩ ፕሮግራሜ